ሰላም ንዓኻትኩም ይኹን ክቡራትን ክቡራንን ተኸታተልትና። ንሎሚ ኣብ ናይ ህንዲ ተዋሳኣይ ፊልም ኣክተር ዘተኩር ትሕዝቶ ኢና ቀሪብና ዘለና። እዚ ኣክተር እዚ ካብ መወዳእታ 60ታት ጀሚሩ ክሳብ ሕጂ ንልዕሊ 50 ዓመታት ኣብ ምውሳእ ዝርከብን ብህቡብነቱን ተፈታውነቱን ኣብ ህንዲ ኣብ ቅድሚት ዝስራዕን እዩ። ምስ ህቡብ ተዋሳኣይ ፊልም ኣክተር ናይ ህንዲ ዘላሊ ትሕዝቶ ድማ እዩ ንሎሚ ጽሑፋት ዊኪፔድያ ተወኪሰ ከቕርበልኩም። ምክትታልኩም ዝዕድም ኣዳላውን ኣቕራብን ናይዚ መደብ ኤፍረም ግደ፣ ቀዳማይ ክፋሉ ኸኣ ይስዕብ። ሰናይ ምክትታል ድማ ብሓባር ይግበረልና። እዚ ኣክተር ናይ ህንዲ ኩላትኩም ጠርጢርኩሞ ከም ዘለኹም ኣሚት እዩ። ኣሚት ሙሉእ ስሙ ኣሚታብ ባቻን እዩ ዝበሃል። እዚ ኣብ ጥቅምቲ 1942 ዓመተ ምህረት ዝተወልደ ኣሚታ ባቻን ኣብዚ እዋን እዚ ወዲ 79 ዓመት ኣባሓጎ እዩ ዘሎ። እቲ ዝገርም ግን ክሳብ ሕጂ ፊልም ካብ ምስራሕን ምእላይን ኣየዕረፈን ዘሎ። ኣሚት ተዋሳኣይ ፊልም፣ ደራሲ ፊልም፣ ደራፋይ ናይ ፕለይባክ ደርፍታት፣ ተራኺ፣ ከምኡ እውን ኣብ ቴሌቪዥን ኣቕራቢ መደብ እዩ። እዚ ኩሉ ክእለት ዝተዓደለን ኣብዚ እዋን እዚ ልዕሊ 400 ሚልዮን ዶላር ሃብቲ ዝውንንን ዘሎ ኣሚት ኣብ 1969 ዓመተ ምህረት እዩ ምውሳእን ምዝንታውን ጀሚሩ። ሽዑ ወዲ 27 ዓመት መንእሰይ እዩ ነይሩ። ብድሕሪ እዚ ኣብ ምውሳእ ብዘርእዮ ዝነበረ ክእለት ብዙሕ ፊልምታት ክሰርሕ ይርቋሕ ነበረ። ኣብ 70ታትን 80ታትን ድማ ኣብ ኢንዳስትሪ ፊልም ህንድ ኣሚታ ባቻን ኣዝዩ ዓብላሊ ኣክተር ብምንባሩ ሓደ ፈረንሳዊ ዳይሬክተር ንኢንዳስትሪ ፊልም ህንዲ ብሓደ ብሉጽ ሰብ ዝተዓብለለ ትካል ክብል ነቒፍዎ ነይሩ። ኣሚት ኣብ ፈለማ 70ታት ዝሰርሐን ዛንጂር፣ ዴዋር፣ ሾላይ ዝብላ ፊልምታት ክእለቱን ህቡብነቱን ሰማይ ካብ ዘዕረጋ ሒደት ፊልምታት እየን። እዚ ሓያል ኣክተር እዚ ክሳብ ሕጂ ልዕሊ 200 ፊልምታት ክሰርሕ እንከሎ፣ ዳርጋ ኣብ ኩላተን ድማ ከም ቀንዲ ጠባይ ኣክተር ብምዃን ዝሰርሓለን እየን። ብሳላ ነዊሕን ፍሉይ ቅርጹን ረጒድን ተፈታውን ድምጹን ክእለት ምውስኡን ብህዝቢ ህንዲ ካብ ኩላቶም ተዋሳእቲ ዝያዳ ዝተፈትወሉ እዋናት ድማ ኣዝዩ ብዙሕ እዩ። ኣሚታ ባቻን ክሳብ ሕጂ 42 ግዜ ንሽልማት ክርቋሕ እንከሎ፣ ኣብ ሓያሎ ድማ ናይ ብሉጽ ተዋሳኣይ፣ ዝበለጸ ኣክተር፣ ናይ ዘመን እዚ ወዘተ ዝብል ሽልማታት ዓቲሩ እዩ። መንግስቲ ህንዲ ኣሚት ኣብ ስነ ጥበብ እታ ሃገር ንዝገበሮ ኣበርክቶ ኣፍልጦ ብምሃብ ሰለስተ ግዜ ሽልማት ክህቦ እንከሎ፣ መንግስቲ ፈረንሳ እውን ኣብ 2007 ዓመተ ምህረት ኣሚት ንዳርጋ ፍርቂ ዘመን ኣብ ስራሓት ፊልም ተርኡ ከይነከየ ጸላዊ ስራሓት ብምስርሑ ኣፍልጦን ሽልማትን ሂብዎ ነይሩ እዩ። ኣሚት ብዝሰርሖ ዝነበረ ኣዝዩ ጸላውን ተባሃግን ፊልምታት ህዝቢ ህንዲ ዳርጋ ከም ጣኦት እዩ ዘምልኾ። ብፍላይ ኣብ 80ታት ብኸቢድ ሓሚሙ ሆስፒታል ምስ ኣተወን ኣይሰርርን እዩ ኣብ ዝተባህለሉ ግዜ ክሳብ ዝሓዊ ኣብ ዝተፈላለየ ኣጋጣሚታትን ኣብ ከባቢ ናይቲ ዝሕከመሉ ዝነበረ ሆስፒታልን ኣፍቀርቱ ብዘይ ዕረፍቲ ጸሎት ይገብርሉ ከም ዝነበሩ ሰነዳት ይሕብረና እዩ። ኣሚታ ባቻን ኣብ ህንዲ ጥራሕ ኣይኮነን ግን ፍቱው። ዳርጋ ኣብ መላእ ዓለም ኣዝዩ ህቡብን ፍቱውን ኣክተር ናይ ህንዲ እዩ። ብመሰረት ዊኪፔድያ ኣስፊርዎ ዘሎ ጽሑፍ፣ ብፍላይ ኣብ ምዕራባውን ምብራቓውን ኣፍሪቃ እንተላይ ሞሪሸስ፣ ኣብ ማእከላይ ምብራቕ፣ ካብኡ ናብኡ እውን ኣብ ሕቡራት ኢማራት ዓረብን ግብጽን፣ ኣብ ብሪጣንያ፣ ሩስያ፣ ሃገራት ካሪብያን፣ ኣውስትራልያ፣ ኒውዚላንድ፣ ሕቡራት መንግስታት ኣሜሪካን ስሙ ዝገነነን ብኮተቴን ጎራዙን ኣዝዩ ዝፍቶን ዝፍቀርን ኣክተር እዩ። እዚ ቅድሚ ኣብ ዓውዲ ፊልም ምውስኡ ካብ ክልተ ኮለጃት ዝተመረቐ ኣሚት፣ ኣቦኡ ወላዲኡ ኣብ ህንዲ ፍሉጥ ገጣማይ ዝነበረ ክኸውን እንከሎ፣ ወላዲቱ ድማ ኣብ ማሕበራዊ ድሕነት ሶሻል ወርከር እትነጥፍ ዝነበረት እያ። ወለዱ ዕድመ ጸጊቦም ኣቦኡ ኣብ 2003 ዓመተ ምህረት፣ ኣዲኡ ድማ ኣብ 2007 ዓመተ ምህረት ካብዛ ዓለም ብሞት ተፈልዮም ኣለዉ። ኣሚታ ባቻን ቅድሚ ናብ ምውሳእ ፊልም ምእታዉ ገለገለ ስራሓት ፈታቲኑ ነይሩ እዩ። ኣብ ኩሉ ግን ኣይሰለጦን። ኣብ መወዳእታ ግን እታ ሞይኡን ክእለቱን ዘንጸባረቐላ ዕድል ረኺቡ ኣብ 1969 ዓመተ ምህረት። ፈለማ ኣብ ስራሕ ዝነበረ ፊልምታት ዘለዎ ተባሃጊ ረጒድ ድምጺ ተጠቒሙ ከም ኣዘንታውን ተራኽን ናይ ፊልም ኦቨርቮይስ ኮይኑ ሰሪሑ። ሰዓት ሂንዱስታኒ ኣብ እትብል ፊልም ካብቶም ኣብኣ ዘለዉ ሸውዓተ ቀንዲ ጠባያት ኮይኑ እውን ናይ ፈለማ ምውሳእ ኣብ ፊልም ጀሚሩ። ብድሕሪኡ ምስ ፍሉጥን ፍቱውን ናይ ፍቕሪ ፊልም ኣብ ምስራሕ ዝጽመድ ምስ ዝነበረ ራጀሽ ካና ብምዃን ኣናንድ እትብል ፊልም ኣብ 1971 ዓመተ ምህረት ሰሪሑ። ኣብዛ ፊልም እዚኣ ብዘርኣያ ጽቡቕ ምውሳእ ዝበለጸ ተሓጋጋዚ ኣክተር ኮይኑ ተሸሊምላ። ብድሕሪ እዚ ገለ ፊልምታት እኳ እንተሰርሐ ህቡብነቱ ዘዕርጋ ግን ኣይነበራን። ዓመተ 1973 ግን ነጥበ መቐይሮ ኮይናትሉ። ብሳሊም ካህንን ብጾቱን ዝተደርሰትን ዝተዳለወትን ዛንጂር ኣብ እትብል ፊልም ብዘርኣዮ ናይ ሓራቕ ሰብኣይ ጠባይ እታ ፊልም ኣብ መላእ እታ ሃገር ኣዝያ ተፈታዊት ኮነት። ኣሚታብ ድማ ካብ ሽዓ ጀሚሩ ኮኾብ ኣክተር ምዃኑ ከመስክር ዕድል ረኸበ። ድሕሪ ፊልም ዛንጂር ምስ ደረስትን ጸሓፍትን ናይታ ፊልም ብምዃንን ንሱ እውን ኣብ ድርሰትን ጽሕፈትን እናተሓጋገዘ ዴዋር፣ ሾላይ ዝብላ ኣዝየን ፍቱዋት ፊልምታት ኣስዓቦም። ሾላይ እትብል ኣሚታብ ኣብ መወዳእታ ዕላምኡ ፈጺሙ ዝስውኣላ ፊልም ኮይና፣ ክሳብ ሎሚ ሓንቲ ካብተን ዝበለጻ ፊልምታት ህንዲ ተባሂላ ኣብ ክብረ ወሰን ሰፊራ ዘላ እያ። ኣብ ሾላይን ቅድሚኣን ብዝሰርሐን ፊልምታት ድማ ተፈታውነት ኣሚታብ ባቻን ጥርዚ እናደየበ ኸደን ንኻልኦት ህቡባት ዝነበሩ ከም ራጀሽ ካና ዝኣመሰሉ ኣክተራት ክበልጾም ጀመረን። ቀጺለን ኣብ ዝሰርሐን ኣማር ኣክባር ኣንቶኒ፣ ትሩሽል፣ ካላፓተር፣ ሻክቲ፣ ካፒ ካፒ፣ ዶን፣ ዶስታና፣ ዘ ግሬት ጋምብለር፣ ሲልሲላ፣ ራምባላራም፣ ሰተ ፐርሰተ፣ ኩሊ ወዘተ ዝኣመሰላ ፊልምታት ብዕዉትን ዘእምንን መገዲ ስለ ዝሰርሐን ህቡብነት ኣሚት ዘርክቦ ተሳእነ። እቶም ከም ዳርሜንድራ፣ ቪኖድ ካና፣ ራጀሽ ካና፣ ቪኖድ ሜራ፣ ኣምጃድ፣ ሻሽ ካፑር፣ ርሽ ካፑር፣ ዲቭ ኣና፣ ሱኒል ዳት፣ ራጅ ኩማር፣ ሻሚ ካፑር ንዝኣመሰሉ ቀዳሞትን መዘንኡን ኣክተራት ኣብዚ ትረፉ በሎም። ኣሚት ኣብ መብዛሕትአን ዝሰርሐን ፊልምታት ቪጀይ ዝብል ስም ተላቢሱ እዩ ፊልምታት ዝሰርሕ ዝነበረ። ካብ መፋርቕ 70ታት ክሳብ መወዳእታ 80ታት ድማ ንኢንዳስትሪ ፊልም ናይ ህንድ ዓብለሎ። ኣብ መላእ ዓለም ተፈላጥነቱ ጥራሕ ዘይኮነ ኸኣ ተፈታውነቱ እውን ሰማይ ዓረገ። ኣብ ሃገርና ብፍላይ ድማ ኣብ ኣስመራ እንተርኢና እኳ ኣሚት ብደቂ ኣስመራ ኣዝዩ ህቡብን ተፈታውን ስለ ዝነበረ ብዙሓት መንእሰያትና ኣሚት ዝተባህሉን ክበሃሉ ዝደልዩን ነይሮም እዮም። ናብ ገድሊ ንናጽነት ኣብ መወዳእታ 70ታትን 80ታትን ዝተሰለፉን ገለ ናብ ስደት ዘምርሑን ናይቲ እዋን ኤርትራውያን መንእሰያት ብፍላይ ድማ ደቂ ኣስመራ ፊልም ናይ ህንዲ ዝርእዩ ዝነበሩ ንኣሚት ዘይፈልጥ የብሎምን። እዚ ህቡብ ኣክተር እዚ ንብዙሓት መንእሰያት ኣስመራ ብፊልምታቱ ዝሰሓበን ከም ሲነማታት ኦድየን፣ ኢምፔሮ፣ ዳንተን ካፒቶልን ዝኣመሰላ ፊልም ናይ ኣሚት ክትህሉ እንከላ ብምኽንያት ብዝሒ ተዓዘብተን መናድቐን ዝርህጸሉ ዝነበረ እዋን ኣዝዩ ተዘካሪ እዩ። ክቡራትን ክቡራንን ተኸታተልትና፣ ንሎሚ ኣብ ህቡብን ተፈታውን ናይ ህንዲ ኣክተር ኣሚታብ ባቻንን ስራሓቱን ዘተኮረ ቀዳማይ ክፋል ትሕዝቶ ታሪኽ ህይወቱ ኣብዚ ዛዚምናዮ ኣለና። ካልኣይ ክፋሉ ድማ ካልእ ግዜ ከነቕርበልኩም ኢና። ላይክ ኣይተውሕዱልና፣ ሼርን ሳብስክራይብን ምግባር እውን ኣይንዘንግዕ። ክሳብ ካልኣይ ክፋሉ ሒዝናልኩም እንቐርብ፣ ሰሰናይ ንኹላትና በብዘለናዮ።